መጻኢ እዚ ድምጽ ብሩህ መጻኢ እዩ። This is Voice of Bright Future. እዚ ድምጽ ብሩህ መጻኢ እዩ። This is Voice of Bright Future. ሰላም ኩብራት ተኸታተልቲ፣ እዚ መደብ እዚ ኣቕመን ፍልጠትን መንእስያትና ክብኒ ምባል ምንቅስቓስ ንብሩህ መጻኢ ኤርትራ ዝዳሎ ኮይኑ ኣብ ብራይት ፊቸር ኦፍ ኤሪ ዝቐርብ መደብ እዩ። ከምቲ ልሙድ ሳብስክራይብ ንኽትገብሩ እንዳዘኻኸርና ድማ ናብ መደብና ነብለኩም። ዕዮ ብሩህ መጻኢ እንታይ እዩ? ቀዳማይ ክፋል። ዝበቕ ግንባር ኣብ ልዕሊ ሓድሽ ወለዶ ማሕበራዊ፣ ባህላዊ፣ ኣካደማዊ፣ ቀጠባዊ ወራር ብምክያድ ዋርድያ ዘይተጻሕፈ ዛንትኡ ገይሩ ኣሲርዎ። ክሳለም ክሰግድ ክበልዕ ክትንስእ ኮታ ኣብ ኩሉ ንጥፈታቱ ብሰንሰለት ታሪክ ተመቒዑ ከም ልቡ ከይስጉም ከማፍልጡ ከይምድር ናይ ከብዱ ከየውፅእ ሽቕርር እዩ። ዋሕስ ኣግቢ ኢልካ ብፅጋ ብሕዋት ትመጎተሉ ኣፋውትን ታነ ወትሩ ምስ ኣባህረሮ እዩ። እንታይ ከ ኣማራፂ ኣለዎ? ዘውረስዎ እኮ ግርም ገይሩ ተዋፂእዎ እዩ። ተኩስ እሰር ረሽን ቅፃዕ ዝብሉ ትምህርቲ ሰበረኻ ማስተር ኣቢልዎ እዩ። ኣብ ዓድን ከተማ ፀኒሑ እኳ ኣይሓደስዎም። ጋእ እንተኢሉ እውን ብገበታ ኣባትር ሕቑ እናተደርዐ ኣተግቢርዎ እዩ። ኣብ ዝጭበጥ ቅዋም ዘይተነድፈ፣ ኣብ ዝንበብ መፅሓፍ ዘይተፃሕፈ፣ ኣብ ምዝዮም ታሪክ ዘይተቐመጠ፣ ብኸታሮ ሰብ ዳንጋ ዝንፋሕ ትምክሕታዊ ድርሰት ንወለዶ ኣንበርኪኹ ብመዳይ ፖለቲካ፣ ሃይማኖት፣ ባህሊ፣ ኣካዳሚ ጎሊሑ እንከይርአ ገይሩ እዩ። ምስጢር ሳሕል ኣንጻር ኣባታዊ ሕግን ባህልን ዝኾነ ኣምርያ ከሲታ ሳዋ ድማ ብኽሪ ወለዶ ሳሕል ብምዃን ኣብዚ ብቴክኖሎጂ ዝተዓብለለ ዓለም ማዕረሰብና ከይንሕንበብ ብናይ ኮሚኒስት ኣተሓሳስባ ታርጌት ጨሚተ ስርሒት ቀዲመ ናዓሪት ተሰሊመ ብዝብል ኣጉል ስምዒት ድሓያለ ክፍለ ዘመን ድሕሪት መሊሳትናዮ። እዚ ወለዶ እዚ ሓዳሚ ጆጃዊ ፈራሕ ስደተኛ ኢሎም ብምቁንጻብ እቲ ናብ ገድሊ ዝኸደ ግና ተባዕ እጃሙ ዝገበረ ጅግና ብዝብል ቃላት ኣወቂቦም ፍልሊ ወለዶ ፈጢሮም ባዕሎም ከም ዝጃጁ ከም ስደት ርእሱ ከም ዘድንን ዝገብሮ ወለዶ ተመሊሶም ክኸስዎ ዘገርም እዩ። ቀንዲ ዕዮ ብሩህ መጻኢ እምበር እቲ ዝዓበየ ቀዳማይ ወለዶ ስሳታት ኣብዚ ሃገር ንዝፈጸሞ ስሕተት ብይቕሬታ ጌግኡ ከልዕል፣ ሓድሽ ወለዶ ድማ ብመሓውር ታሪክ ከይተዓግተ እንታይ ጌርካላ ነዚ ሃገር ንዝብሉ ዝገበርዎ ዝህልቑና ዓቆይቶት በረኻ እዝኒ ከያበ ነዚ ክፍለ ዘመን ዝጥምት ፖለቲካ፣ ቁጠባ፣ ኣካዳሚ ክቕይስ ምግባር እዩ። ብሩህ መጻኢ ኣዋጃት ህዝባዊ ግንባር ብሕግን ባይቶን ዝቆመ ስለ ዘይኮነ ተቐባልነት ኣይህቦምን። ኣብዚ ሃገር መንግስቲ ከምዘየለ ንዓለም ክእምን ይቃለስ። ኩሉ ንሱ ዝእውጆም ኮነ ዘዝድቖም ጉዳያት ኣይቅበልን። ምንቅስቓስና በዚ ንዝሰማምዑ ኤርትራውያን ይውድብ። በብዝነብሩሉ ሃገር ተጠርኒፎሞ ክልቶም ብምስታት ባይቶ ኣቒሙ ይቃለስ። ምንቅስቓስና ካብ ህዝባ ግንባር ዘድሊ ርሕቀት ሓልዩ ቆይቡ ምስኡ ዝዋረደ ፀራኢ የብሉን። እንኮን ዘይቅየርን ፀላኢ ናይ ህዝብናን ሃገርና ፖሊሲ ሻዕብያ ኢሉ ይኣምን። ዕልፎም ዘሰክፎም ገለ እውን ሰኣና ፍልጦ ንብሩህ መጻኢ ኣንጻር ህዝቢ፣ ኣንጻር ስዋኣት፣ ኣንጻር ተጋዳላይ ገይሮም ይገልፅዋዮም። ቁንጠሮ ፖለቲካዊ ሕፍሶ እንተረኸቡ ኣርእስቲ ገይሮም ዝምድርሉ እውን ኣይሰኣኑ። ይኹን እምበር ኣንጻር እዞም ኣብ ላዕሊ ዝተጠቕሱ ባዕሉ እቲ ፖሊሲ ሻዕብያ እዩ። ብሩህ መጻኢ እስር ቤት፣ ወተሃደር፣ ሃገራዊ ድሕነት የብሉን። ዝኣስሮን ዝቐተሎን ዜጋውን የለን። መታን ፖለቲካዊ ጭብጢ ከየቕርቡ ዝባ ግንባር እኮ ህዝቢ ኤርትራ ማለት እዩ ብዝብል ሽሕጣን ከእምኑና ይፍትኑ። ድላይና ከይንዛረብ ድማ ዝባን መቓብሪ ኢሎም ይግዙትና። እዮና ድማ ሕግን ስርዓትን ሃኒፁ ዝባን ሕጊ ዝብል ሕብረተሰብ ምፍጣር እዩ። ብሩህ መጻኢ ዘለዓለዎ መጎት እቲ ሕጊ ሰብን ሕጊ ገረብን ኣማሪኡ ዝነብረ ህዝቢ ብሰንኪ ሻዕብያ ናብ ሕጊ ኣልቦነት ተቐይሩ ተበቲኑ ሃሊኡ ተጨኪኑ ክብል ከሎ እቶም ተጋዲልና ዝብሉ ድማ ህዝቢ ኤርትራ ሰላ ሻዕብያ ሰብ ኮይኑ ኤርትራዊ ተባሂሉ ጉዙእ ናይ ባዕሊ ዝነበረ ሰብ ጌርና ብምባል ይማጎትና። እዮና ድማ ታሪክን ስርዓተ መናብሮን ህዝቢ ገሊፁ ኪኖ 30 ዓመት ዝነበረ ታሪክ ዝሓስብ ወለዶ ምህናፅ እዩ። መጻኢና ብሩህ እዩ። በየነገር ዝገርፉ እዩ።